ደቅ ተባዕትዮ መብዛሕትኡ ግዜ ብሰንኪ ናይ ውሽጣዊ ትቦታት ደም ምጽባብ ናይ ውሽጢ ትቦ ደም ምዝዋር ናይ ጾታዊ አካላት መላዕል ናደኸመ ክኸይድ ከሎ ምንም ተፈጥራዊ መፍትሕታት ከይመኮሩ ናብ ኩራት መድሓኒት ከም ቪያግራ ሰልደናፊል ወይ ካልኦት ዘየድልዩ መድሓኒታት በዘይ ሓኪም ትእዛዝ ክወስዱን ናብ ዘይተደለየ ወጻእታት ክሽመሙን ይረኣዩ እዮም። ግን እቲ ብሳይንስ ተረጋግጸ ተፈጥራዊ መፍትሒ ኣብ ገዛኹም በቐሊሉ ወይ ኣብ ፍሪጅኩም ተቐሚጡ ዝርከብ ሓደ ፍረ ኣሎ እንተ ዝብለኩም እወ ከመይ ቀኒኹም ተኸታተልተይ እምበኣር ከስሎም ማዓንቲ ብዛዕባ ዋተር ሜሎን ወይ ከዓ ብርጭቕ ሓብሓብ እናበልና ንጽውዖ ብዛዕባ እዚ ፍረ ተኣምራታዊ ሓይሊ ጥቕምታቱን በተለይ ድማ እዚ ሓብሓብ ወይ ከዓ እዚ ዋተር ሜሎን ብዙሕ ጥቕሚ ዘለዎ እዚ ማለት ንወዲ ተባዕታይ ጥራሕ ይጠቅም እዩ ከይኮነ ንጓል ኣንስተይቲ እውን ብጣዕሚ ብዙሕ ጥቕሚ ኣለዎ እዩ። ግን ሎም ማዓንቲ ብፍሉይ ስለምንታይ እዮም ተመራመርቲ ሕክምና ንሓብሓብ ወይ ከዓ ንዋተር ሜሎን ተፈጥራዊ ቪያግራ ወይ ናይ ወዲ ተባዕታይ ጾታዊ አካል ዘበራትዕ እናብል ጽውዕዎ ኣብ ውሽጡ ታይታይ ሒዙ ኣሎ ከመይ ካብ ምልዓል ጾታዊ ስካብ ንጠቕላላ ናይ ምርባሕ ናይ ወዲ ተባዕታይ ናይ ስነ ተዋልዱ ወይ ከዓ ስፐርም ኳሊቲ ናይቲ ስፐርም ብዝሓት ኳሊቲ ቅርጹ ጠንካራ ንኽኸውንን ብርቱዕ ንኽኸውንን ከመይ ዝሕግዞ ጠቕላላ ንስነ ተዋልዶ ከምኡ እውን ከመይ የቢሉ እዩ ንወዲ ተባዕታይ ጾታዊ አካላት ዘበረታትዕ ዝብል ብደንቢ ብዛዕባ ዋተር ሜሎን ሎማዓንቲ ብደንቢ ክንዘራርብና ከምኡውን እቲ መብዛሕትና ከይስተባህልና ኣሎ ጥቕሚ የብሉን ኢልና እንድብርዮ ጻዕዳ ክፋል ሓብሓብከ ብፍሉይ ንምንታይ ኢና ክንግደሰሉ ዘለና ሳይንሳዊ ሚስጥር ብደንቢ ሎማዓንቲ የውዚ ክንዘራርብና ማለት ተኸታተልተይ ከምኡውን ብተወሳኺ ኣብ ሓብሓብ ዘሎ ተፈጥራዊ አሚኖ አሲድ ብኸመይ ንደም ሰራውር ስራሕቲ ኣስፊሑ ከዝናኒን ሓይሊ አካላት ብዕጽፊ ክውስኽ ከም ዝገብርን ብዝርዝር ክርኢና ማለት እዩ። ሞ ተመልከተይ እዛ ሓበሬታ እዚ ንመላእ ስድራ ቤት ወይ ከዓ ንጓል ኣንስተይቲ ንወዲ ተባዕታይ ጥራሕ ዘይኮነስ ንስድራ ቤት በዓል ገዛኺ እዚ ዋተር ሜሎን እንተመጊብክዮ እንታይ ክረክብ ከም ዝኽእል ንዓኹውን እንታይ ክጠቕመክ ከም ዝኽእል ብደንቢ ክሕብር ዝኽእል ሓበሬታ እዩ። እዚ ሓበሬታ እዚ ንጥዕናኹም ብዓብዩ ክልውጦ ይኽእል እዩ። ስለዚ ሓንቲ ሰከንድ እውን ከየምልጥፍኩም ክሳብ መወዳእታ ከምቲ ኩሉ ግዜ ምሳይ ክትከታተሉኒ ይላበወኩም ተኸታተልተይ ሕጂ ናብቲ ዋና ናብቲ ናይ ሓብሓብ ሚስጥራት ኢለ ሒዘዮ ዝመጻኹ ሓሳብ ከብለኩም ሕጂ ኣብዚ ናይ ሎማዓንቲ ትሕዝቶይ ብዋናነት ንደቂ ተባዕትዮ ዝህቦ ዓብይ ረብሓታት ምስ ነተዋልድኦ ምስ ወይ ከዓ ናይ ስነ ጾታዊ አካሎም ክዳኸም ከሎ ከመይ ገይሩ ከም ዘበረታትዖም ከመይ ክወስዶ ኣለዎ ክንደይ ክወስድ ኣለዎ ታይታይ ውሽጢ ስለ ዘለዎ እዩ ዝሓብሓብ እዚ ክጠቕሞ ዝኽእል ዝብል ብደንቢ ኢና ክንዘራረብ ግን ንደቂ ኣንስትዮ ኸ እንታይ ጥቕሚ ክህልዎ ይኽእል ኢልና ብንሓስብ ማለት እዩ። እዚ ዋተር ሜሎን ዝገርም ብዙሕ ጥቕምታት እዩ ዘለዎ ንኣብነት ንጥዕና ቆርበት ፀጉርን ንደቂ ተባዕትዮ ጥራሕ ጥቕሙ ዝተሓፀረ እዩ ኢልክን ከይትግምታ ማለት እዩ። ስለዚ ንደቂ ኣንስትዮ ንኣብነት ክንርኢ ከለና ሓደ ንጥዕና ቆርበት ፀጉርን ምክንያቱ ሓብሓብ ብቪታሚን ሲ ኤ ዝሃፍተ መስለ ዝኾነ አካላት ኮላጆን ዝበሃል ንቆርበት ብጣዕሚ ክጠቅም ስለ ዝኽእል ተመጣጠነ ዘንፀባርቕን ዘይኣርግ ቆርበት ክህልወን ዓብይ ሓገዝ ይህብ ማለት እዩ። ከምኡውን ሓብሓብ 92% ማይ ስለ ዝኾነ ንቆርበት ካብ ውሽጢ ሃይድሬሽን ወይ ከዓ ብምልስላስ ድርቀት ቆርበት ይከላኸል። ካልኣይ ከዓ ናይ ወርሓዊ ጽግያ ዘጋጥም ቃንዛ ይህድእ ከምኡውን መንፋሕቲ ከብዲ ይከላኸል ምክንያቱ ፖታሽየም ብማይን ስለ ዝሃብተመ ኣብ እዋን ጽግያ ኣብ አካላት ዝዓቆር ወይ ከዓ ዝኾነ ዘይድለ ማይን ሕበጥን ብሽንተ ኣቢሉ ንኽወፅእ ዓብይ ሓገዝ ይሕግዝ ማለት እዩ። ከምኡውን ንጥዕና ጥንሲ ንጥዕና ማህፀን ካብ ሽንቲ ረኽሲ ወይ ከዓ UTI እውን ክከላኸል ይኽእል። ከምኡውን ንምቁፅጻር ሚዛን አካላት ሓብሓብ ውሕድ ካሎሪ ወይ ከዓ ሎው ካሎሪ ስለ ዘለዎ ልዑል መጠን ማይ ወይ ከዓ ፋይበር ስለ ዘለዎ ብቐሊሉ ናይ ምጽጋብ ስምዒት ክፈጠር ይኽእል እዩ። ስለዚ ንዘይተደለየ ሚዛን አካላት ንኸይንሕዝ እውን ክከላኸል ይኽእል እዩ። ስለዚ እዚ ትቦ ውሕዱ ጥቕምታት ናይ ዋተር ሜሎን ንጓል ኣንስተይቲ ዝጥቕምታት ኣለዎ ብሓፈሻ ናይ ዋተር ሜሎን ወይ ከዓ ናይ ዝሓብሓብ ጥቕሚ ማለት እዩ። እምበኣር ናብቲ ቀንዲ ሚስጥር ከእትወኩም ናብቲ ናይ ሎማዓንቲ ብደንቢ ክንዘራረበሉ መፂና ዘለና ንወዲ ተባዕታይ ከመይ እዩ ዝጠቅም ዋተር ሜሎን ብፍሉይ ኣብዚ ኣትኪረ ክንዘራረብ ይደሊ ማለት እዩ። ስለምንታይ እዮም ተመራመርትን ሓብሓብ ምስ ናይ ሰልደናፊልን ቪያግራን ተባሃሉ ንጾታዊ አካል ወዲ ተባዕታይ ክልፍስፈስ ተሎ ወይ ከዓ ክዳኸም ከሎ ዝወሃቡ መድሓኒታት ምስኡ ንምንታይ ዝወዳደር ቅድሚ ምርኣይና ናይ ወዲ ተባዕታይ ስንፈተ ወሲብ ወይ ከዓ ኢሬክታይል ዲስፋንክሽን ንምንታይ ኣወዳት የጋጥም ድሕሪ ዝምፍላጥና ሓብሓብ ወይ ከዓ እዚ ብምምጋቡ እዚ ፀገም እዚ ክቐርፍ ዝኽእል
ዝብል ክንርኢ ማለት እዩ ስለዚ በዋናነት ስንፈተ ወሲብ ክበሃል ተሎ ወይ ምድኻም ጾታዊ ኣካል ናይ ወዲ ተባዕታይ ክንርኢ ከለና መጀመርያ ምኽንያታቶም ክንሪኦም ከለና ስንፈተ ወሲብ ወይ ከዓ ኢሬክታይል ዲስፋንክሽን ባዕሉ ሓደ ዝቆመ ሕማም ኣይኮነን መብዛሕትኡ ግዜ ኣብ ውሽጢ ኣካላት ዘሎ ደም ምዝዋር ፀገም ናይ ሆርሞን ናይ ነርቭ ወይ ናይ ስነ ልቦና መግለፂ እዩ ከምኡውን ናይ መዓልታዊ ኣነባብራ ወይ ከዓ ላይፍ ስታይል ፀገማት እዩ ሕጂ በዋናነት ስለምንታይ እዩ ሓብሓብ ኣብዚ መፍትሒ ክህልዎ ዝኽእል ኢልና ኣብ ንርኢ ማለት እዩ ናይ ወዲ ተባዕታይ ምልፍስፋስ ወይ ከዓ ኣብ እዋን ጾታዊ ርክብ ጠጠው ንምባል ዘጽግም ዋና ምኽንያቱ እንታይ እዩ ደም ናፍቲ ኣካል ንሱ ኣይኸድን ዘሎ ማለት እዩ እዚ ከዓ በዋናነት ናይትሪክ ኦክሳይድ ዋሕዲ ወይ ከዓ ደም ብኣግባቡ ብትቦታት ኣይሓልፉን ዘሎ ስለዚ እዚ ሓብሓብ እምበኣር ኣብዚ እዩ እቲ ዋና መፍትሒ ዘምጽእ ስለዚ ናብቲ ቀንዲ ሚስጥር ናይ ሓብሓብ ክወስደኩም ከለኹ ተመራመርቲ ንሓብሓብ ምስ ናይ ደም ምዝዋር መድሓኒት ከም ቪያግራን ሰልደናፊልን ዘወዳድርዎ ዓብዪ ምክንያቱ ተቐንዲ ሚስጥር ሓብሓብ ብልዑል መጠን ሲትሩሊን ዝበሃል ተፈጥራዊ አሚኖ አሲድ ዝሃብቲ ምስሊ ዝኾነ እዩ ሲትሩሊን ናብ ውሽጢ ኣካላት ምስ ኣተወ ናብ አርጂኒን ይልወጥ ድሕሪኡ እዚ አርጂኒን ናብ ናይትሪክ ኦክሳይድ ይቕየር ማለት እዩ ናይትሪክ ኦክሳይድ እዩ ተዋና ሕጂ ኣብዚ ዓብዪ ተራ ፃወት ዘሎ ማለት እዩ ስለዚ እንታይ እዩ ዝገብር ናይትሪክ ኦክሳይድ እንተይልና ምክንያቱ መብዛሕትኡ ግዜ ከም ዝበልኩኹም ፀገም ናይ ወዲ ተባዕታይ ጾታዊ ኣካል ምድኻም ዋና ፀገሙ ናይ ናይትሪክ ኦክሳይድ ዋሕዲ እዩ ስለዚ እንታይ ዝገብር ናይትሪክ ኦክሳይድ ማለት እዩ ነቶም ፀቡ ተጣበቁን ደም ሰራውር ማለት እዩ የስፍሖም ወይ ከዓ ቫዞዳይሌት ይገብሮም ብልዑል ሓይሊ ናብ ኩሉ ኣካላት ብፍላይ ድማ ናብቶም ናይ ተባዕትዮ ጾታዊ ኣካል ብሓይሊ ደም ክውሕዝ ይገብር ማለት ስለዚ እዚ እዩ ተዓብዪ ሚስጥር ማለት እዩ ግን ከተዓብዪ ሕቶ እዚ ሲትሩሊን ዝበሃል አሚኖ አሲድ ኣበይ ናይ ክፋል ሓብሓብ እዩ ዘሎ ብበዝሒ ኢልና ንርኢ ከም ዝፍለጥ ክልተ ዓይነት ማለት ሓብሓብ ኣብ እንጥቀም ክልተ ዓይነት ኣሎ ሓደ ዋይት ራይንድ ንብሎ ወይ ከዓ እቲ ጻዕዳ ፓርት ኣሎ ተቐይሕ ፓርት ኣሎ መብዛሕትና ተቐይሕ ጥዑም ክፋል ጥራይ በሊዕና ነቲ ጻዕዳ ክፋል ንደርዩ ኢና ግን እቲ ዓብዪ ረብሓ ዘለዎ እቲ ጻዕዳ ክፋል ሓብሓብ ካብቲ ቀይሕ ክፋል ብዕጽፊ ዝዓበየ መጠን ሲትሩሊን ይሕዝ ስለዚ ነቲ ጻዕዳ ክፋል ምድርባይ ማለት ነቲ ቀንዲ ናይ ጥዕና መፍትሒ ምድርባይ ማለት እዩ ስለዚ ኣብዚ ብደንቢ ክተስተውዕልዎ ዘለኩም ሓብሓብ ኣብ እትጥቀሙ እቲ ጻዕዳ ፓርት ካብ ሕጂ ክንድብሮ የብልናን ምክንያቱ ልዑል ሲትሩሊን ወይ ከዓ ከም ቪያግራን ሰልደናፊልን ኮይኑ ዘገልግል ዘሎ ሲትሩሊን ልዑል ትሕዝቶ ዘለዎ ኣብቲ ጻዕዳ ፓርት እዩ ማለት እዩ ስለዚ ጻዕዳ ፓርት ክድብሮ የብሉን ጻዕዳ ፓርት ክንጥቀመሉ ኣለና ማለት እዩ ሕጂ ንኣብነት እስኪ ነነጻጽሮ ክልቲኡ እዚ ሰልደናፊል ወይ ከዓ ቪያግራ ክንጥቀም ከለና እዚ ሓብሓብ ክንጥቀም ከለና ብተፈጥራውን ንርኾ ረብሓን ጉድኣትን እስኪ ነነጻጽር ሕጂ መብዛሕትኡ ግዜ እዞም መድሓኒታት ከም በዓል ቪያግራ በዓል ሰልደናፊል ክንወስዶም ከለና ከመይ እዮም ዝሰርሑ ኢልና ኣብ ንጥይቕ ማለት እዩ ነቲ ናይትሪክ ኦክሳይድ ዘፍረስ ኢንዛይም ብምእጋድ ደም ኣብቲ ኣካል ንነዊሕ ግዜ ክጸንሕ ብምግባር እዩ ትዋና ዝሰርሕ ማለት እዩ ከም በዓል ቪያግራ ሰልደናፊል ዝበሉ መድሓኒታት ማለት እዩ ሓሓ ድማ ብተፈጥራዊ መንገዲ ነቲ ናይትሪክ ኦክሳይድ ባዕሉ ኣብ ውሽጢ ደም ብምብዛሕ ተመሳሳሊ ውፅኢት የምጽእ ስለዚ መድሓኒት ክንጥቀም ተለና እቲ ሳዕቤኑ እንታይ እዩ ርእሲ ሕማም ኣብ ገጽ ዝወፅእ ፈፀጋ ነገር ናይ ጸቕጢ ደም ምውራድን ካልኦት ጎናዊ ሓደጋታትን ክህልዎ ይኽእል ሓብሓብ ግን ሙሉእ ተፈጥራዊ ኮይኑ ንልቢ ንኹላሊትን ንጸቕጢ ደምን እውን ዘማሓይሽ ብሉፅ ምግቢ ስለዚ ሓብሓብ ካብ ሰልደናፊልን ቪያግራን ክንዕዘቦ ከለና ሓብሓብ ዝበለፀ እዩ ማለት እዩ ብተወሳኺ ኣብ ደም ስራሕ ኣብ ደም ምዝዋር ዝግበር ናይ ኣካላት ምልዓልን ዓቕምን ጥራይ ዘይኮነስ ናይ ድኻም ስምዒት የውግድ ከምኡውን ንስፖርታዊ ምንቅስቓስ ዘለና ሓይሊ ድማ ብዕጽፊ ክውስኽ ይኽእል ስለዚ ጥቕል ኣቢልና ክንሪኦ ከለና ብተፈጥራዊ እዚ ሓብሓብ ክንጥቀም ከለና ብዙሕ ረብሓታት ክንረክብ ንኽእል ኢና ማለት እዩ ከምኡውን ተመልከተይ እዚ ዋተርሚለን ክንጥቀም ከለና ኣብ ውሽጢ ብዝሓዞም ንጥረ ነገራት ከም በዓል ቪታሚን ኤ ሲ ቢ9 ላይኮፒን ዝበሃሉ አንቲኦክሲዳንት ዝሓዘን ዝበልጸገን ስለ ዝኾነ ስፐርም ወይ ከዓ ንናይ ወዲ ተባዕታይ ጠቕላላ ናይ ስነ ተዋልዶ ጥንካረ ንኽህልዎ ናይ ስፐርም በዝሒ ኳሊቲ ኳንቲቲ ፅሬት ክህልዎም ከምኡውን ምክንያቱ ናብ ጓል ኣንስተይቲ እዚ ስፐርም ክኸድ ከሎ ልክዕ ከም ናብ ሓደ ጦር ዝኸድ ዘሎ እዩ ዝኸይድ ጠንካራ ክኸውን ኣለዎ ከሽንፍ 20 ሚልዮን ልዕሊኡ ክኸውን ኣለዎ ስለዚ ኣብዚ ብዙሓት ቅርፂ እውን ክህልዎ ጠንካራ ንክኸውን እውን ብጣዕሚ ዓብዪ ሓገዝ ክህብ ይኽእል እዩ ሓብሓብ ስለዚ ብጣዕሚ ብዙሕ ጥቕሚ እዩ ዘለዎ ምስ ናይ ወዲ ተባዕታይ ስነ ተዋልዶ ማለት እዩ ሕጂ ድማ ናብቲ ዝዓበየ ክፋል ክንመጽእ እዚ ውፅኢት እዚ ንምርካብ መዓልታዊ ብኸመይ ንጥቀመሉ ኣብ እንብል ነቲ ጻዕዳ ክፋል ብቐጥታ ክትወልዖ ከለኻ ሓደ እዋናት ዘይክጥዕመካ ይኽእል እዩ ናይ ሙሉእ ሓብሓብ ጁስ ጌርካ ምስ ለሚን ወይ ከዓ ዘንጅብል ሓዊስካ ምጥቃም ይከኣል እዩ ክንደይ ክንወስድ ኣለና ኣብ እናሓትት ድማ ካብ 1 እስካብ 2 ብርጭቆ ምውሳድ ይከኣል እዩ እዚ ከዓ ነቲ ተኸታታሊ 30 መዓልቲ ወይ ከዓ
ካብ 4 እስካብ 6 ሰሙን ብተኸታታሊ ኣብ እንጥቀመሉ እዚ ለውጥ እዚ ክንርኢ ንኽእል ኢና ምክንያቱ ብዙሓት ሰባት ሎማዓንቲ ስቲ ስለ ዘበልካ ሎማዓንቲ ስቲ የቢልካ ሎማዓንቲ ለውጥ ክትርኢ ኣይከኣልን እዩ ስለዚ ካብ 4 እስካብ 6 ሰሙን ዘሎ ለውጡ ብተኸታታሊ ክትወስድዎ ተለኹ ለውጡ ክትርእይዎ ትኽእሉ ኢኹም ብድሕሪኡ ክተመስግኑን ኢኹም ስለዚ ድሕሪ 6 ሰሙን ይጽበየኩም ማለት እዩ ስለዚ ኣብዚ ግን ኩሉ ግዜ ክንጥንቀቆ ዘለና ንኹሉ ሰብ ደይኸውን ኣይኸውንን ኢልና ብንዕዘብ ዓብይ ጥንቃቄ ክንገብሮ ዘለና ከም ሽኮርያ ወይ ከዓ ዲያቤትስ ዘለኩም ሰባት ሓብሓብ ተፈጥሩ ናይ ሽኮር ወይ ከዓ ፍሩክቶዝ ዓይነት ሽኮር ስለ ዘለዎ መጠን ሽኮርኩም ከይውስኽ ምስ ሓኪምኩም ተመኺርኩም ክትወስድዎ ይግባእ ካልእ እውን ሕማም ኩላሊት ወይ ከዓ ናይ ኩላሊት ፀገም ዘለኩም ሰባት እውን ብፖታሽየም ልዑል ፖታሽየም ዝሃብተመ ስለ ዝኾነ ኣብ ኣካላትኩም መጠን ፖታሽየም ብሓይሊ ከይውስኽ ንልብኹም ሓደጋ ከየምፅእን ሕማም ኩላሊት ዘለኩም ሰባት እውን ብዘይ ምኽሪ ሓኪም በዝሒ ትወስዱ ወይ ከዓ ምስ ሓኪምኩም ክትማኸሩ ይላበወኩም ከምኡ እውን ናይ ፀቕጢ ደም ምውራድ መድሓኒታት ዝወስዱ ሰባት እውን ሓብሓብ ባዕሉ ብተፈጥራዊ ደም ከዝናኒን ወይ ከዓ ፀቕጢ ደም ከውርድን ስለ ዝኽእል ምስ መድሓኒትኩም ተሓዊሱ ፀቕጢ ደምኩም ብሓይሊ ከየውርድ ብጥንቃቐ ብዓቐንን ክትወስድዎ ይግባእ ከምኡ እውን ናይ ከብዲ ውፅኣት ፀገም ወይ ከዓ ዳይጀስቲቭ ኢሹ ፀገም ዘለኩም ሰባት እውን ሓብሓብ ብፍላይ ድማ እቲ ፃዕዳ ክፋል ብበዝሒ ምብላዕ ወይ ምስታይ ኣብ ገለ ሰባት ናይ ከብዲ ናይ ውፅኣት ስምዒት ክፈጥር ስለ ዝኽእል ብውሕድ መጠን ጀሚርኩም ናብ ኣካላትኩም ከተላምድዎ ይምረጽ ከምኡ እውን ብበዝሒ ምውሳድ መድሓኒት ኣይትክእን እዩ ስለዚ ብበዝሒ እውን ክትወስዱ የብልኩም ሓብሓብ ተፈጥራዊ ምግቢ ሳፕሊመንት ወይ ከዓ ተወሳኺ ምግቢ እምበር ብሓኪም ዝተኣዘዘ ናይ ህፁፅ ሕክምና መድሓኒት ተኪኡ ብኡንብኡ ውፅኢት ዘርኢ ኣይኮነን ስለዚ ዓበይቲ ናይ ጥዕና ፀገማት እንተለውኹም ኩሉ ግዜ ምስ ሓኪምኩም ክትማኸሩ ኣለኩም ከምኡ ናይ ኣለርጂ ፀገም ዘለኩም ሓደ ሰባት ናይ ፍራምረ ኣለርጂ ዘለዎም ሰባት ኣለው ስለዚ ሓብሓብ ምስ በልዑ ናይ ጎሮሮ ምሕርሓር ከምኡ እውን ምሕባጥ ወይ ከዓ ዝኾነ ፀገም ምስ እትርእዩ እዚ እውን ምብላዕ ክተቋርፁ ወይ ከዓ ኣለርጂ ምህላውኩም እንተስተውዒልኩም እዚ እውን ክትዕዘብዎን ብኡንኡ ክተቋርፅዎን ይግባእ እምበር እዚኣቶም እንተጌርና ሓብሓብ ንወዲ ተባዕታይ ዘለዎ ጥቕሚ ንጥዕና ልቢ ንልቢ ሓደጋታት ክከላኸልን ከምኡ እውን ናይ ጭዋዳታት ሕማም ምውጋድ ድሕሪ ሓያል ስፖርት ወይ ስራሕ ዝመፅእ ናይ ጭዋዳታት ሕማም ብሲትሩሊን ኣቢሉ ብቐሊሉ ይሓዊ ከምኡ እውን ካንሰር ክከላኸል እውን ዓቕሚ ኣለዎ እዩ ምክንያቱ ላይኮፒን ዝበሃል ሓያል አንቲኦክሲዳንት ኣብ ውሽጢ እዚ ሓብሓብ ስለ ዘሎ ንጥዕና ክውስኽ ይኽእል እዩ ዓበይቲ ወይ ፀንሑ ናይ ጠጠው ምባል ፆታዊ ኣካል ናይ ወዲ ተባዕታይ ፀገማት እንተለውኹም ምስ ሓኪምኩም ክትማኸሩን ብደንቢ ክትምርመሩን እናተላበኹም እሞ ተመልከተይ እዛ ሓበሬታ እዚ ጠቒሙኩም ክኸውን ባዕሉ ሙሉእ ተስፋ እየ እዚ ቪድዮ እንተፈቲኹም ሓደሽቲ ነገራት ተተማሂርኩምሉን እንተኾንኩም ላይክ ትገብሩ ኣይትረስዑ ብዛዕባ ሓብሓብ ወይ ካልኦት ተፈጥራዊ ምግብታት ዘለኩም ርእቶን ሕቶን ኣብ ኮመንት ተቐምጡ ብዛዕባ ካልኦት ተፈጥራዊ ምግብታትን ናይ ጥዕና ሚስጥራትን ቀጻሊ ክትከታተሉ እንተደሊኹም ድማ ነዚ ቻናል እዚ ሓደሽቲ እንተኾንኩም ሳብስክራይብ ምግባር ከይትርስዑ ኣባል ናይዚ ስድራ ቤት ኩኑ ንቐጻሊ ብሰላም ንራኸብ ሰናይ ቅነ